بركي بتعلو ونحن أبزقوا أنتلك نعشمت مزمزة نتوم كل سبب طولة مسكرزة سرنا مسافرتي كلنا بعد ماما سرنا سنزري لا تعصقنا سلام زغبركم تخاطلت يمانه انفو ميديا كما يتوعلو نلومي قدام على شمونت ورح عسرت حدا اختشعن اسران حموشتن كم تلمود زتفلاليو وانا ويان حصرتي زعباتاتن زيناتاتن حيزلكم متصلخو مكتلكم يعدم كبرات تخاطلتي كم تقول غزي نبلو نزا چانلنا نمعبايتم حدث زخونكم سبسكرايب غبرو تمز غبركم كا شير لايك كومنت مغبار ايتحمقو اندابلكو نابتي ناي حجي مدبات كسغركم نيلو معانتي أدليلكم زلخو مدب دما كبرات تخاتاتلتي حانت مدبيا سادما فرد صمدو تبل مدبيا نزا مدب زي آخر رئاسة قددني ازي حجي زلو هلو كونتات بفلاي بوغن تغراي تفتيرو زلو ازيو أسكاف زخونة نبوليتيكاناون نتنخدو زلنا قالتون تسألاو زخونة خونتات بغامي تجميرو انتايو وطيتو خوينو أموداتا كمي خونا نزبل متان حفشاو سئل خلونا ملسيله خريو خفتنه صمدو مبغسيو خم نفلطو كم بعل اول سعيد زبلو بإرترا وغن بتግራይ وغن دما برهانه سبز سانه سبز بحالو سبات مجمرتا غزي ام محبراو ميديا وصيوم زتزاربو مخانو مين نفلط بمسرتو ግን ናይ ጽምዶ ዋናታት መንዮም ንዝብል ናይ ጽምዶ ዋናታት በወገን ኤርትራ እቲ ኩሉ ግዜ ኣብ ፖለቲካ ናይ ህግደፍ ብፍላይካ ናይ ኢሳያስ ናይ ጥፍአት ፖለቲካ ቀዳማይ ቀላስን ከምኡን ኣብ ዝተፈላልዩ ኣብ ዲያስፖራ ንዝፍጠሩ ምጥርናፋት ማሕበራት ክሳብ ኣዝዮም ረቀቅቱ ዝኾኑ ጉጅለታት ኣብ ምስራሕ ዕሉል ዝኾነ ተራዝ ጻውት ወይ ካፈሉ ዝኾነ ሰብ የማነ ማንኪ የወካ የማነ ግብረአብ حلافي بوليتيكاو قدياتنا هيقدفي وانا نايتا صمدو مالتي بتحتي يمانه مانكي بوزحات سبات سنسلتاو مقدي كساب اول سعيد كابو نتحتون اب دياسبورا تزرقو حزيقاتات كلو خليو بوغن تغراي وانا تات ناي صمدو بعلمانيوم نزبل حدا داويد قبرزقي ابير زتباهله هافتام ايثيوبياوي كاتغراوي كم زفلت از سبزي حوانتا اب تግራይ ናይ አባል ናይ ህወሓት ውድብ ዝኾነት ወይ ከዓ ምክትል ፕሬዝዳንት ናይ ህወሓት ዘላ ፈትለ ወርቅ ገብረስጋ ኣብሄር ወይ ከዓ መንጆሪኖ ማለት እዩ እዚኦም ዋናታት ናይ ጽምዶ በወገን ትግራይ ሕጂ እዚ ጽምዶ እዚ ናይ ኣወል ስዒድን ናይ ብርሃንን ከም ዘይኮነ በመሰረቱ ክርዳእና ክላሎ በወገን ኤርትራ የማነ ማንኪ እዚ ስራሕ እዚ ምስመን ኮይኑ ዝሰርሖ ምዝብል ምስ ኩለን ተካላት ህግደፍ ብፍላይካ ባህላዊ ጉዳያት ህግደፍ ከም በዓል ሰሎሞን ድራር ዝኣመሰሉ በትግራይ ወገን ድማ ዳዊት ገብረአብ ኣብሄር ፈትለ ወርቅ መንጆሪኖን እዮም ማለት እዩ ሕጂ ከም በዓል ሰሎሞን ድራር ዝበሉ መጀመርታ ነዚ ጽምዶ ዝበሃል ነገር ክስራሕ ምዃኑ ኣስተምሮ ዝሃቡ ኣብ ማሕበራዊ ሚድያ መጽዮሙን ዘተንብሁልና ንሳቶም እዮም ሰሎሞን ድራር ማለት ኣብ ዝሓለፈው ነቕሪበልኩም ነረ ቪድዮ ኣብ ኤርትራ ብጽሓፊ ዝፍለጥ ዝተፈላልየ ጽሑፋት ወንደርፍታት ወንስነ ጥበበኛታት ዝህብ ብዓብይ ግን ሓደ ካብቶም የማናይ ኢድናይ ህግደፍ ወይ ካናይ ኢሳያስ ምዃኑ ዝፍለጥ ጽሓፊ እዚ ጽሓፊ ዝምባር ሓደ ግዜ ቅልቅል ኢሉ ኣብ ማሕበራዊ ሚድያ ሓንቲ ነዚ ጽምዶ ትምልከት ብፍላይ ከዓ ነዚ ሕጂ ተፈጢሩ ዘሎ ኤግዛክትሊ ሕጂ ዝግበር ዘሎ ኩነታት እተብርህ ሓንቲ ቪድዮ ሰዲድልና ነይሩ ነታ ቪድዮ ሕጂውን ጽቡቕ ጌረ ንምዝኽኻር ከቕርበልኩም እዛ ቪድዮ እዚ ኣስምዑዋ ኢኹም ሓደ ንጹር መልእኽቲ ኣነ ክሕልፎ ዝደሊ ከም ውልቃዊ ርእይቶ የዝህብ ዘለኹ ጌጋታት መምሃሪ ክኾኑ ይግብኦም ዝሓለፈት ጌጋታት ክትመሃረሉ ይግባእ ሕጂ ብክልተ ተመቒላ ንሪኣ ኣለና ናይ ጌታቸው ዶ ናይ ደብረጽዮን ዶ ዝበሃል ምግምማዓት ንህዝቢ ትግራይ ዝኹሉ ኣብ ፀገምን ሽግርን እትያ መንእሰያቱ እህሊቓ ክትብከር ሕጂኻ መሊስካ ነንሕድሕዳኩም ተጓዛዝያ ንሪኣ ኣለና እዚ ውጉዝዛይ እዚ ንህዝቢ ትግራይ ብዝጠቅም መገዲ ክትፈትሖ ኢለዋይ ንሕና ኩሉ ግዜ ኣብ ጎኒ ህዝቢ ትግራይ ኢና ህዝቢ ትግራይ መሰሉ
بسرعات إثيوبيا اندحر زجهاز كوينو كم تمجمريا ويانا برتاو ألصق جمر هزواو حيلتات زقورا أبركتو دحارون هزواو جنبار مسكونا مليسو زقورا أبركتوتات لكعهم يتتمامتا كهون زقبو كونو يخانا يمنقستي إرترا لذي حجون أو 4 كيلو زلو قلعة نابكال جيجاتات كي وسدا كتنقاط يقبا زعبات مسي إرترا زقورتو حبي جيجا عندينيم بزغت قدن بعد المدو قلدو إلكا نايدو كتسفحفع حدش كارتا خللنا نابلكا حدش كارتا وسيخا زيد اللي نقرات وزح هالوسان دي أجيرا سو تمهارولو يقبا هجي تمهارولو يقبا قنكا بتغالي شنوهو 4 كيلو محدارات اندعر هزب تقراي زود أكايدات عزغطو الغينو هزب إرترا أبوان هزب تقراي إيو تحكم السوس نزغانه فتحيس نزغانه سلازي إذا الأخت زي أزعل فلان ويانا لبغة تقبر بحزب تقراي كتحسب استراتيجي أغا أبرلوتو تاريخاو مسرت داخل سرطة يقبا أمبر من مزمت أحايلي زلزخنا تبع نافتن نابلت كتكيد أي قبا أنيو صمدو ما أسي تجميرو زبل صمدو استجمرلو لك دحري وعل بريترياي دحري وعل بريترياي تجميرو صمدو نزل صمدو زي كم ذات سمع زلهم بعل سلمون درار غيرو يمانه مانكي بزيوم غيرو مجمرتا حدا زربا تنبيلنا مالتي حجي دحر صمدو كجمر زتدليلو بهجدف ايمن دحري بريتوريا صمدو كجمر زتدليلو بهجدف علاماتات انتايم نيروم نزبل كريومينا قدمي زوم ناي هجدف علاماتات دحر صمدو وي كا دحر زوعل بريتوريا زتدليو علاماتات كن أب وجن تجراي أب ميدياتات بمخان بزح جزء أب زحجوان بزحزن ملكعو وهب تقالنا هيك دفن ناي حوحاتم بمخان أب أزيو استج أمال تاريخ زنبرو زلو جازيت إنياتات أكتيفيستس جل تجارو حواتنا مبزحتهم تجارو قاتردي وهم تقونه جل سبات جن بس أمرو انتاي يبلونيرهم بزعبه هيك دف انتاي يبلونيرهم أب تجراي نزور له كل عينة استفترة بوليتيكا وخن قال كل عينة شجرات قدامي تحتاتي أسمور العج قدامي تحتاتي كما باغويلا خوينو نتي نغرستي ابتغراي چفچاف نخفص زفصمه من ينزبل حانت فيديو اسمعكم هنا ستالين غبرسلاسه قدمي وعل بريتوريا استزاربا يازيا ذا فيديو زي اخاسمعوا يخم لذي ሁሉ ክራይሲስ የትግራይ ክራይሲስ ዋናው ተጠያቂው ሻዕቢያ ነው አሰግጬ ነው መነግርህ ይሄ mercy upon us تدحر وعل بريتوريا صمدو زبل مستجمره علامه ناي صمدو انتاي منيروم نزبل قدامي علامه نتي زتخلفه علامه نمفصام تخوليفنا يلو ناي هجدف ولق ملاخي اب قدم تلفزيون وصيون بزي حفرت بزي سكفتا استزاربو زربا نير بزي تاريخاو زربا زمچم نفس وقف تطقام محبراو ميديا نفس وقف ارتراو تግራዋይ ሒዝዎ ከም ዘለ ይስፈልጥ ነዚ ቪዲዮ ዚ ምድጋሙን ዘድለ ይኮነን ተخوليفنا ይናይሉ ነይሩ ካለ ኢትዮጵያ ንምዕናዊ ህግደፍ ኩሉ ግዜ ኢትዮጵያ ብፍላይ ብዝተፈላለየ ዕጡቃት ብቁጠባ ብኩሉ ኣብ ትሕቲ ቁፅፅሮም ንሳቶም ዝቋጻጸርዋ ኢትዮጵያ ንኽትህሉ ካብ ደይዋን ጀሚሮም ፍላይ ካብ 1991 ጀሚሮም ኩሉ ግዜ ምስ ደለዮም ስለዚ ተቀዳማይ ዕላማኦም እቲ ካልኣይ ዕላማኦም ኢትዮጵያ ንምዕናዊ ነይሩ ካልእ ትግራይ መሊእኻ ምዕናው ብዛዕባ ናይ ትግራይ ምዕናው ከም ዝፍለጥ ኣወል ስዒድ ኣብ ዝሓለፈ ግዜ بزي سكفتا بزي زخون يكون دحرحر نتقراي ن5 عامت زخون ندحريت مليسنا ينا ندليو نجر غيرنا ينايلو اما حبراو ميديا استزاربو فيديون كلنا نفولطو فيديو سلازي تقراي ملي خا معناو ندحر قال كوينو حاده نجر كغبر كلالو سلازي صمدو على حاده خاطم علامات ناي صمدو زي مالتي كاب كله زدليو دما من اساي تقراي هجدف حنت زساو علولا نجر انتدأ نيربتي جزيه كوينات من اساي تقراي زلو ناي موغا ونن كومون نمريتو زلو فقرني نمريتو نهزبون زغافلو مسواتن زكايدو وقين بمولو مستعزبو
እዚ መንእሰይ ዝምባር ኣብ ዝመጽእ ዘሎ ግዜ ናይ ኤርትራ መንእሰይ እንዳጠፍአ እንዳወፀ ኩሉ ግዜ ስለዝወፅእ ኣብ ኤርትራ ዘሎ ሰራዊት እውን ብፍላይ ትንዖም ብጥብቂ ዘገልግሎም ሰራዊት እንዳኣረገብ ዝኸደሉ ዘሎ እዋን ብኻልእ ሓይሊ ክትክእዎ ስለ ዘለዎም ኣብቲ ከባቢ እውን ንዕኦም ኩናት ካብ ከባቢኦም ኣርሒቆም ንዕኦም ክዋገአሎም ክከላኸለሎም ዝኽእል ብሽጣራ ማለት እዩ ሓይሊ ስለ ዝደልዩ ዝነበሩ ነዚ መንእሰይ ትግራይ ድማ ብኸምዚ ደረጃ ይደልይዎ ማለት እዩ ካልእ እውን ኢሳያስ ባዕሉ ኣብ ኣሕመድ ንኣምሓራ ብሓይሊ ካርሞሜ ማለተይሲ ንኣምሓራ ብሓይሊ ካርሞሜ ምስ በለ ኣብይ ኣሕመድ ኢና ተባኢስና ኢሉ እውን ኣብ ዝሓለፈ ኣብ ኢንተርቪው ተዛሪቡ ነይሩ ማለት እዩ ኣብቲ ዋነት እውን በቲ ንሕና ዝወሰድናዮ ስጉምቲ ኣብ ትግራይ ዝተገብረ ኩናት ዘጣዕስ ነገር የብልናን ኢሉ ብዘይ ዝኾነ ይኹን ስክፍታ እውን ብድሕሪ እቲ ጽምዶ ዝበሃል ዘረባ ኣብ ሓደ ኣጋጣሚ ናይ ጽምብል በዓል ተዛሪቡ ነይሩ ናይ 24 ግንቦት ማለት እዩ እዛ ቪድዮ እዚኣ እውን ንምዝኽኻር ተኣክል ኣብዚ ኣላትኩም ሓሶት ንምንዛሕን ሓቅታት ንምዕፋንን ምዝንባዕን ጽልእን ቅርሕንትን ንምጥቋስ ተዋዲዱ ዘሎ መናፍሕ ስነ ኣእምሮዊ ኩናት ዝበሃል እውን ብዙሕ እዩ ንተጻብኦ ህዝብን መንግስትን ኤርትራ ዝፈሓት ዘሎ ቁሉዕን ስውርን ሸርሕታት እውን ዘይፈለጠ የለን እንታይ እቲ መደምደምታ ተበጊሱ ዝነበረ ተስፉው ሃንቀውታ በኒኑ እዩ ህዝቢ ኢትዮጵያ እውን ሕርያታቱ ፈሊጡ ተቃውሞታቱ ከባራትዕ ይረአ ኣሎ ህዝብን መንግስትን ኤርትራ ብልዑል ተስፋን ብዘይ ዕቃበን ነቲ ተበጊሱ ተባህለ እረማዊ ሪፎርም ዘይተቆጠበ ደገፍ መሃቦም በዚ ተኸሲቱ ዘሎ ሃንደበት ዘጣዕስን ዘሰክፍን የብሎምን ሕጂ እዝን ወድዝን ኩሉ ደማሚራ ክንሪኦ ከለና እዚ ቁንጣሮ ካብቲ ብዙሕ ታሪክ ናይ ጽምዶን ቅድሚ ጽምዶ ዝተፈጽሙ ገበናትን ድዩ ስለምንታይ ደኣ ተጋሩ ሕዋትና ኣብዚ ሰዓት እዚ ህግደፍ ከድሕኖም ይጽበዩ ኣለዉ ኢልና ክንሓትት ባህርያዊ ሓደ ግዜ መምህር በየነ ውፉይ ሰላም ምስ ሻዕብያ ኮይኑ ዝደልያ ትግራዋይ እንተሎ 1 ሚልዮን ሰብ ይቐርብ ኢሉ ነይሩ ኣብ ብራኸሾው ማለት እዩ እናተጻወሩ ምሳና ዝግበር ስእሊ ከመገርስ አሸጋሪ ነገር ስለዚህ ሕጂ ወስኹም እኮ ማንዴት ስለዚህ ብልኩም አይትፈርሑንኩም ላ ይቆል ግን ጽባሕውን ደልዮ ኮይና ፕሮቶኮል ደልዮ ስልጣን ደልዮ ኮይና ጽባሕ ዓበይት ሰባት እንከውና ኮን ደልዮ ፕሮፋይል ካ ካብ ሂጂና ክንሰርሖ ደልዮ ጽሉላት አይኮና ስለዚህ ሕጂ ኮሙታት ትርኢ ካብ ዝኸባቢ አይ ደሓን ሱስ ይጽናሕ አይ ናትና ደሓን አይትዛረቡ ጽኑዕ ዝበሃል ኣሎ ዋ ምን ኢሳያስ ሓቢርና ኢና ንሕልዎ ዘለና ኣብ ኒውስ ተኣኻኸበ ፕሪቪሌጅ ነቐርና ኣፍሪካ ማና ዝኾነ ሓይሊ መፅኡ ዘሎ ከባቢና ንሕና ማለት ኣነ ክጠፊ ኢለ ንስደት ከይደንበር ተወዳዲበ ናይ ናጽነት ወታደር ክኸውን ኢለ ሓሲበ ይፈልጥ ካብቲ ናይ ስደት ውቅያኖስ ካብቲ ጭንቃ ወፂሲ መሪሐ ተመሪሐ ገለስ ኮፍ ኢለ ምስ ዓለም ክዛረብ ኢለ ሓሲበ ይፈልጥ ዓቕለይ ፀይቡኒ ኢና ማለት ተሸጊርና ኢና ነዋዕት ግን ድማ ናይ ወዲ 80 ዓመት መተካእታ ክንበሃል ከማን ደንጉና ኢና ይሕፍር ዓድና ምድሓንሲ ደንጉና ህዝብና ምድሓን ደንጉና ዘደንጉና ምክንያት ከም ዝልከ ናትና ጥራይ ጉድለት ኣይኮነ ኣብ ከባቢና ዘሎ ክላሪት ዘይብሉ ናይ ኢሳያስ ርክብ እዩ ሓሲብና ስለዚ ሕጂ እውን ከምታ ባሕሪ ንመንግስቲ ከይድና ኣብቲ ዝፈጠሮ ዕድል ኩናት ንህዝቢ ኤርትራ ኣይጠቅም ህዝቢ ኢትዮጵያ ኣይጠቅም ንመንግስቲ ኣይጠቅም ንዝኾነ ሰብ ኣይጠቅም ውፅኢት ኩናት ኣስተማቒሩ ኣይወድም ናይ ትግራይ ሓንዋት እዩ በሰሉ ኣይወድም ስለዚ ሕጂ ሰላም ዝገብር ሓይሊ ኣምፂኻ ብልክዕ በቃ ዝመፅእ ክከላኸሎ ኢልካ ዓድኹም ሓዙ ሰብዋን ንስኹም ኢኹም ብዕድመ እውን ዋናታት ንስኹም ኢኹም ተባሂልና ክባረኸልና ተዘይኮነ ኣነ ምስ ደቀይ ፅቡቕ ዘሎ እዚ ብርጌድ ሓመድ መፅኡ ዘሎ ስራሕ ኣለና ንመናበሪና ዝኸውን ተወሰነ ትምህርቲ ተማሂርና ኢና ብረት ኣይትረኽበና ኣነ ዜግነተይ ኔዘርላንዳዊ ሽግር የብለ ኣብዚ ትግራዊ ሓዊ ከይጠፍእ ጥራሕ ይዛረብ በቲ ዝመፅእ ኤርትራዊ ከይጠፍእ ጥራሕ ይዛረብ ንመንግስቲ ኢትዮጵያ ዝዛረበው ንሱ ኢትዮጵያዊ ከይጠፍእ ይዛረብ ደቀይ ትምህርቲ ኣትዮም ሽግር የብለ ሴፍ ዝገብረኒ መንግስቲ ፖለቲካል ስታትስ ንሕና ንዛረብ ኣብዚ እውን እንደገና ኣብ ልዕሊ ጢመት
كنات كيفلنا هيوت كنكفلنا تنابراتيس كنقدفو كندعن كل سب كندعن إنا نزلنا عايز لمدنا يا شيطان يحيش ندحر خوين كنت أزبلكو حدا ميلين يقرب قال يجي كلام هرات لنا لذي حجي أبي بدرجة من قصة إثيوبيا نتصيروا لهم سياسة درجة قصنا ينقرأ نات نصور كم تانا من قصة جيبوتي نتصيروا أفتقرأي كبوليتيكا أريخا من صارت تدلي سياسة من صارت تدلي لحان سلامنا ندلي مسلام برتي يدلي أقول مسلام كسراوتي يدلي سؤالي كنت بعلى خفر حيلي يدلي أقول بوليتيكا يدلي دبلوماسي يدلي أقول سلام زين كلنا يدلي أقول سلام سلازي لي منقستي إساس زقور متقطع احنا كنا تغير لنا نبذلنا ولا بزي وقعوا من قدم كلنا نفلت عينا نايش عبيا مخنيات أبصمدو نتي أب تقرأي بعلم زفوت أورو شجر كان فتحت شجر مسيلهم يوم زلوا بقافهم هاجر تقرأي كتمسرو تخن حجزوكم من أقوان تبلو بوشتم جن تقرأي زمك حلو من النت كيهلو تقرأي منقست خيهلوا كبوليتيكان قطبان إثيوبيا كمي غير كنتسيلكا أب إيد إسياس تودقة حيال زنبرة تقرأي أفريسكا نزدخمت تقرأي صمدو يبلو اللو مالتي كمبرك خايلو سلازة حسب دما برجيرنا حمودون كالوت تقالست إرتراويانن أب أفدق إرتران خيموتو أب تقرأي بايتان خيرخبو إزخلو زقبر زولو ناي صمدو ودي دما حدا أكالناتو مالتي ناي تجارو حواتنا ناب صمدو زوم زلو مخنيات دا انتهايو نايتهم قلقلينا نوزلنا إلنا خري اندحر كوينا دما عاده تجارو مواتو تقرأي إرتراي عيلوم زا أمنو تجارو لو أبز حالفو أوهانو أبستفلا لي انترفيو سميعنا يمينا أتحانتي تقرأي كتوات اللاوي كابز زلو خبابا كتوات اللا تخيل إرتراي عيلوم زا أمنو تجارو حواتنا لو كالي مش عبيا خوينهم كوين ناسي حنانا خنفد نخيلينا زبل امنا زلوم تجارو حواتنا كلو خيليهم يكالن كالا أرستي سالساي ناي حبار هاجر كن مصر زبلون أبز حالف أوان أبز انترفيو ناي تجارحواتنا ناي سفلاليو أكتيفيستاس كتع أبز نبرو الأوان كساب أزيح ما زرواتات الزارو سبات ونسبعنا نيرة نحدا محبرة سب أقولك زي سراي كنطفو أمال لنا مستحد طرح خوينا هنسرح لنا قال زبلو تجارون أب فيديوهات أبزي محبرة وميديا خزورون ريخم مولهم حجي ازيوم كوم زبولو تجارون كالوت نعون زموسلو لو كم زنا يا ازيان زبال من قصقاس ابزي دياسبورا زلو ناي تسفاتين كوما عينتا تحساسبا زلوم تجارحواتناون مس ايرترا بحبار حجر مسريتنا خنبر نخلينا زبل حساب زلوم تجارحواتناون الو از غي قال كالن السون وعلو رسو زغال عبر استيمالتي نأب احمد مش عبي خوينا فرارعنا دليتنا خهبنا يخلي زبلو بسلطان درجة بستفعل لزت أمته إليتس ويكا عبيت السبب سلطان قالون كله خليهم إزيهم كلهم دمرات كريم كلنا خالق دقيقتي دليلات حواويسكا تجارحواتنا كابتم دوز دليو إزي أني مالتي إزيهم كلنا زبلنا نتبتات جن يخونا دو أيقونان كخونا يخلادو مود ما مش عاري زبحال جنوسايدر كوين كاسي كفتس أما يخلادي يخلان زبل نفسه كيف تقرأي بفلاي دم مهاراتن إليتن كحسبون زقبهم زرواتاتين بزعات حاسيبه مسألة سيلمس أب زحجوان بتعمي بدس بالمجدي نزي تصمدو يلوم زقوسو أكتيفيستات ديم كالو سبات بمدرون أب استفلا عليه معكنا زينا دو كبلوهم كلهم نري نعزبنا لنا مالتي حجي تصمدو أبايتا انتهي فتيرو انتهي وليدو بجاكاتي أب كباب دوبات زركب عدتات هزبي ندقلات أخا نعس عسع ندبلكا artificial زمثل سعسعيتن غويلاتاتن زفتر نجر كال انتاي فتيرو صمدو حزن حجي صمدو زفطرهم عبيتي بدلات ابز قربا غزي كونتروباند زمتا هافتي ناي تግራይ مالتي بفلاي كا ورقي እዚ ሕጂ ኣብ ሱዳን ንጥፍኣትን ህልቂትን ህዝቢ ሱዳን ቀዳማይ ጠንቂ ኮይኑ ዘሎ ናይ ጎልድ ማይኒንግ ወይ ከዓ ዘይሕጋው ናይ ወርቂ ንግዲ ኣብ ትግራይ እውን ብዝለዓለ መልክዑ ብዝተራቀቀ ማለት እዩ ካብ ብዕራባዊ ክፋል ናይ ትግራይ ብኤርትራ ብቢሊዮን ክሳብ ዱባይ ዝርጋሕ ዝተፈላለዩ ማዕከና ዜናዊ ነውፅዮ ነይረን ካልእ ዝኸፍአ ድማ ኣብ ነፍሲ ወከፍ ኤርትራውያን ብፍላይ
ዘጋጠመ ወይ እውን ሕጂ ስቲል ዝኸይድ ዘሎ መሸጣ ደቂ ሰብን ድለላን መሸጣ ደቂ ሰብ ካብ ተብሲናይ ዝነበረ ብዝኸፍእ መልክዑ ኣብ ትግራይ ብሕጋዊ መገዲ ይካየድ ኣሎ ብሰዓት እዚ ጸጥታ ኣልቦ ኮይኑ ድማ ትግራይ ንባዕላውን ኣብ ልዕሊ ህዝቢ ትግራይ ደቂ ኣንስትዮ ትግራይ መንእስያት ትግራይ ኣብ ጎደናታት ብዝሕዝን መልክዑ ክቕተሉን ክጭወይ ንሰምዕ ንርኢና ኣለና እዚ ናይ ኣደባባይ ምስጢር ካልእ እልቢ ዘይብሉ መንእሰይ ትግራይ ድሕሪ ውዕል ፕሪቶሪያ ናብ ስደት ኣምሪሑ ኣብ ስደት ኣምሪሑ ድማ ኣብ ዝሓለፈ እዋን ኣብ የመን ዘርአኹኹም ቪድዮ ነይሩ ኣክቹዋሊ እቲ ቪድዮ እሱ ርኢኻ እቶም ኣብኡ ዘለዉ መንእሰያት ካብ ትግራይ እዮም ከይዶም ኢልካ ክትሓስብ ከለኻ ይድንፅወካ እዩ ብጣዕሚ እዩ ዝድንፅወካ ኣዝዮም ብዙሓት ኣሽሓት መንእሰያት ኣብ በረኻታት ናይ የመን ኣብ ሰዓት እዚ ተዘደርብዮም ኣለዉ ትዝገርመኩም ነገር ድማ ኣብቲ ቦታታት ናይ የመን ሲ ባይዘወይ ሕጂ ሕማቕ ሽግራት ኣጋጢሞም ኣሎ ክስጎጉ ዝበሃሉ እውን ብዙሕ ነገራት ኣሎ ኣብኡ ብዙሓት ካብቶም ተጋሩ ኣሕዋትና እውን ኣደዳ ናይ ሸፋቱን ካልእ ዝተፈላለየ ብረት ዝዓጠቑ ተጋሩ ባዕሎም እውን ማለት እዩ ዝዓጠቑ ዝተፈላለዩ ዕጡቓትን ኮይኖም ብዙሕ ሽግራት ኣጋጢሞም ኣሎ ደቂ ኣንስትዮ ኣወዳት መንእሰያት ጥራሕ ዝብለኩም ዘለኹ ትሕቲ 40 እዮም ኩሎም ልዕሊ 40 ዝበሃል የብሎምን ካልእ ድማ ፖለቲካዊ ምፍልላይ ተጋሩ ገፊሑ ሓድነት ተጋሩ ድማ ተባታቲኹ ጥራሕ ዘይኮነ ኣብ ኣዝዩ ዝተሓተ ባይታ ወሪዱ እቶም ብትግራይ ኣብ ትግራይ ናይ ትግራይ ፖለቲካ ዝዓበየ ተራ ዝነበሮም ፖለቲከኛታት ከይተረፈ ነድሕድሕዶም ኣብ ማሕበራዊ ሚድያ ወፂኦም ብዝሕፍር መልክዑ ክወቃቐሱን ክፃረፉን ንርኢ ንዕዘብና ኣለና ኣብ ክልተ ተገሚዖም እውን መሳርሒ ናይ ክልተ ፀላእቲ ኮይኖም ከገልግሉ እውን ንርኢ ንዕዘብና ኣለና እቲ ናይ መወዳእታ ጽምዶ ኣብዛ ሕጂ እዋን ንሪኣን ንዕዘባን ዘለና ዝወለዶ ጽምዶ ድማ ኩናት እዩ ባይዘወይ እዚ ኩናት እዚ ክጅመር ምዃኑ እዚ ጽምዶ እዚ ናይ ኩናት ምዃኑ ቅድሚ ሕጂ በዓል መምህር በየነ ውፉይ ካልኦት በዓል መምህር በረኸት ብትግራይ ወገን እውን ብዙሓት ተጋሩ ኣሕዋትና ተደጋጋሚ እንዳጠንቀቑን ብመርትዖ ደረጃ እንታይ ክግበር ከም ዘሎን እንዳተዛረቡን መፅኦም እዮም ኣብ መወዳእታ ግን ዝሰምዕ ሰብ ዲሱ ኢኑ ወይስቶም ጽምዶ ኢሎም ነቲ ኩነታት ገቲሮም ሒዞም ዘለዉ ድዮም ስዒሮም ኮይኖም እቲ ኩናት ከም ዝረኣኹሞ ኣብ ዝሓለፈ 2-3 መዓልቲ ተጀሚሩ ንኩሉ ትግራዋይን ኣደ ትግራይን ኤርትራውን ካልኦ ኢትዮጵያውያን እውን ዘሕዘነ ኩነታት ተፈጢሩ ኣሎ ማለት እዩ ኣብ መወዳእታ ድማ ካልእ ትዛዓበየ ዘጋጠመ ሕፅቦ እቲ ህግደፍ ሕፅቦ ዝብሎ ናይ ፖለቲካ ሕፅቦ እዚ ማለት ኣብ ትግራይ ልክዕ ከም ናይ ህግደፍ ኣተሓሳስባ ዘለዎም ሰባት ብሓይሊ ብረት እምበር ብሓሳብ ክትስዕሮም ከም ዘይትኽእል ዝኣምኑ ንሰባት ፈፂሞም ከም ሰብ ዘይሓስቡ ንሜድያታት ክዕፍኑ ዝደልዩ ዓይነት ሰባት እንዳተፈጥሩ ይኸዱ ኣለዉ ትግራይ እዚ ብዙሕ ኣብነታት ክነቕርብ ንኽእል ኢና ገለ ካብኦም ግን ኣብ ዘለውኹም ስምዑ كيف ክትከላኸለሉ ንኤርትራ يس ሰብኣውነት بسوء يعني ነተው ዝተጓሓይፉ ዘሎ ኬና ተጓሓይፉ ዘሎ ትግራይ ግን شو يلعب الكاين نحجزه بحر خوينا حد كرسي يحجز له مجلس إرسا تحجز تمام تجاجينا أنا استفار علينا أبوت إيميلس تحجزوا نعم نت كشر على جميرك كبرمي كسب سنجري زلوا دوات بمولو إحساء وليو رامك زعوليو زلام بسوليو إيرب وليو بمولو زي شيء سفنا عليه أكيد زلوا نوع عبد يملس ولا سرح كذا تحلقون بحرفنا تحاورنا مسرح حيو تهزبي أين هاوكو صوري ما ينقروا له مبرات نقروا له من قد كفت رجع كفت أخلون أردافون يقروا لي بالله سنة مباري لي سلذي أصبحوا زبورة صبوا مباري ها أقرب دسك حزي ما فقادي يقول لنا ليلة دنبر زفاق اللي مانجس تزرك من يرنا إثيوبيا من حزو خفت نديني بعد تتقوم لي لنا يبعدوا بناطة وفري بورت فورت جراي لنا بناطة تتقوم لي لنا مع خادي لك أنا هنا ها لا عرب شرب بعواجي بعواجي حزب تجرايسي تجراي بودي إرداء ثمر حني تكون جزاء بودي كتوت وتر لهم فري بورت تتقوم لنا ካብ ኩሉ ዘሕዝን ናይ ዝጽምዶ ታሪኽ ግን ምናልባቱን ኣብ ታሪኽ ናይ ትግራይ ተጻሒፉ ድሓር ንኡስ ወለዶ ከምብዎ ከሎ ትዘሕፍር ነገር ማለት እዩ ነዚ ጽምዶ እዚ ብወገን ኤርትራ
كم بروباغانديست كوينو ወይ ከዓ ከም አድቮካት ኮይኑ ምስ ትግራይ ጽምዶ ይሰርሓሉ ኮይኑ ዝዛረብ ዘሎ ሰብ ኣወል ስዒድ ዝበሃል ቅድሚ ሕጂ ኣብ ትግራይ ኣብ ዝተኻየደ ኮይናት ቶም ወተሃደራት ናይ ኤርትራ ገለ መግደፎም ንሶም ዋላ ድሓር እውን ከይድካ ዘይክትረኽቦም ትኽእል ኢኻ መን ምዃኖም ዘይክትፈልጦም እውን ትኽእል ኢኻ ብጀካታ ላዕለዎት ሓለፍቲ እዚ ሰብዚ ግን ኣብቲ ኩናት ግዜ ኣብቲ ዝለዓለ ክብሪ ዘለዎ ናይ ትግራይ ሓወልቲ ናይ ትግራይ ከተማ ኣብ ኣኽሱም ከይዱ ዝተዛረቡ ታሪኻዊ ዝኾነ ዘረባ ነቲ ሰብ ንሱ ኸማን ከይቀይሩ ክዳኑ ጥራሕ ቀይሮም ናብ ጽምዶ ኢሎም ምጽኦም መራሒ ናይቲ ጽምዶ ገይሮም ኣብ ቅድሚት ብኡ ክላገጹ ከለዉ ክትርኢ ከለኻ ትዝኸፍአ ይገብሮ ታሪኽ ናይ ጽምዶ ማለት እዩ ትዝኸፍአ ናይዚ ታሪኽ ናይ ጽምዶ ዝገብሮሲ እቶም ገበነኛታት ኢና ባዕልና ኢሉ ንትግራይ 50 ዓመት እንድሕሪት መሊስና ኢና ኢሉ ኣብ ኣኽሱም ከይዱ ዝፈከረ ሰብ ንዕኡ ብሓይሊ ተቐበልዎ ተባሂሎም ብዙሓት ተጋሩ ንዕኡ ከም ኣብነት ከም ሓደ በቃ ፍሉይ ኣይኮን ገይሮም ክቕበልዎ ክትርኢ ከለኻ ትዝኸፍአ ታሪኽ ናይ ጽምዶ እዩ ማለት እዩ ስለዚ ብኣጠቓልላ ለቢልና ክንሪኦ ከለና ፍረ ጽምዶ እንታይ ነይሩ ካብ መጀመርታ ክሳብ መወዳእታ ብኸመይ ተጀሚሩ ኣብ ምንታይ ገበፂሑሎ ንዝብል ነዚ ይመስል ኩናት ጀሚሩሎ ጽባሕ ንጎ ግን ካብዚ ብዝቐጸለ ኣብ ትግራይን ኣብ ኤርትራን ዝፈጥሮ ኩነታት ካብኡ ዝኸፍአን ኣዝዩ ነቲ ኤርትራን ትግራይን ጥራሕ ዘይኮነ ንሙሉእ ናይቲ ከባቢ ክሕምስ ዝኽእል ሓደገኛ ዝኾነ ስትራቴጂ ምዃኑ ማንም ሰብ ክርድኦ ይግባእ ስለዚ ንሕና ተቓለስቲ ኤርትራውያን ብፍላይ ከዓ ብርጌድና ሓመዱ ነዝን ወዲ ኸብዚ ኩሉ ኩነታት ኣብ ግምት ብምእታው ኣብዚ ሰዓት እዚ ካብ ጽምዶ ይኹን ምስ ጽምዶ ዝኸዱ ሰባት ርሒቕና ፖለቲካና ቃልስና ነካይድ ኣለና ኩሉ ኤርትራዊ ይኹን ትግራዋይ እውን ካብዚ ዝግበር ዘሎ ታሪኻዊ ጌጋ ኢዱ ክስሕብን ነዚ ሕጂ ዝፍጸም ዘሎ ነገር ድማ ደው ንኸብሎ ብፍላይ ከዓ ኣብዚ ዝኸይድ ዘሎ ኩናት ሰብ ከይሳተፍ ክጉስጉስን ይግባእ ዝኸበርኩም ተኸታተልቲ ንሎም መዓንቲ ኣዳሊልኩም ዝነበርኩም መደብ ነዚ ዝመስል ብዛዕባ እዚ ናይ ጽምዶ ሕቶ ይኹን ርእይቶ ይኹን ዘለኩም ኣሕዋት ድማ ኣብ ኮመንት ወይ ከዓ ብውሽጢ ብዝተፈላለየ መገዲ ክትጽሕፉለይ ትኽእሉ ኢኹም ብዛዕባ ጽምዶ ሓሳባት ዘለዎ ክገልጽ ዝደሊ ሰብ እንድሕር ኣለውን ሪኮመንድ ክትገብሩና ትኽእሉ ኢኹም ኣብ ዝቐጽል ዘሎ ግዜ ክነቕርቦም ንኽእል ኢና ማለት እዩ እዚ ጽምዶ ግን ናትና ጉዳይ እውን ስለ ዝኾነ ኢና ንዛረበሉ ዘለና ኩሉ ግዜ ብዙሕ ሰብ ሸለሊልናዮ ዘይንኸይድ ዝብል ሰብ ኩሉ ክእል እዩ እዚ ግን ክንዛረበሉ ኣለና ናይ ግድ ይቐኒየለይ ሰሰናይ ንዓኹም ክቡራት ተኸታተልቲ